ኤርትራ ተፈትዎ ተጸልአ ማለት እዩ። ተፈትዎ ተጸልአ ኣልቲሜትሊ ብዝዓበየ ደረጃ ብመስዋእቲ ደቃ፣ ብካልኣይ ደረጃ ከዓ ብመስዋእቲ ህዝቢ ትግራይ እውን፣ ናይ ትግራይ ቃልሲ እውን ኣብ ናይ ኤርትራ ናጽነት ምግሃድ ናይ ባዕሉ ዓብዪ ቦታ ዘለዎ ስለ ዝኾነ፣ ብዓለም ለኸ ባንዴራኣን ካርታኣን ዝተፈለጠት ሃገር እያ። ኤርትራ ትበሃል ዓዲ ዋላ ብጌጋ ይኹን ማለት እዩ፣ ኦልሬዲ ኣብ UN ረጅስተርድ ዝኾነት፣ ኣብ UN ባንዴራ ዘለዋ፣ ኣብ UN ተቐማጢ ኣምባሳደር ወንበር ዘለዋ ሉዓላዊት ሃገር እያ። ናይ ሉዓላዊ ሃገር ወደብ ሱቕ ኢለ ክወስድ እየ ይበሃል። ከመይ ጌርካ? እንታይ ማለት ድዩ? ናይ UN ኣባል ኢኻ ማለት እንታይ ማለት ድዩ? ሕምባሻ ኣይኮነትን ሱቕ ኢልካ ቆሪስካ ትወስዶ። እዚ ኣይግበርን። እዚ ዝገብር ተኮይኑ ኣብይ ክወድቕ እዩ፣ ክውቃዕ። ሓደ ይገብሮ እዩ፣ ዓቕሚ የብሉን፣ ብስሩ እውን ዓቕሚ የብሉን ሓደ። ካልኣይ ከዓ ናይ ማሕበረሰብ፣ ናይ ዓለም ማሕበረሰብ ተነጽሎ፣ ናይ ፖለቲካ ተነጽሎ፣ ናይ ኢኮኖሚ ተነጽሎ ክገጥሞ እዩ። እዚኣ ኣብይ ኣሕመድ ተገይርዋ ኣብ ኲናት ሳልሳይ ዓለምስ ይለዓል ኣሎ ማለት እዩ። በቃ ሕጊ የለን። በቃ ኣናርኪዝም ተፈጢሩ ኣሎ ማለት እዩ። ስለዚ ንኤርትራውያን ጥራሕ ዘይኮነስ ንኩለን ክልላት እውን ሓደጋ እዩ ከምዚ ዓይነት ኣካይዳ። ክልላት እኮ ሉዓላውያን ብናይ ኢትዮጵያ ሕገ መንግስቲ ኩለን ክልላት ሉዓላውያን እየን። ሶቨሬን ስቴት እየን ኩለን። ካርታ ዘለወን፣ ናይ ባዕለን ናይ ሕገ መንግስቲ ዘለወን፣ ናይ ባዕለን ቤት ምኽሪ፣ ሕጊ መውፅን ሕጊ መፈፅምን ዘለወን እየን። እንኳን ያ ኤርትራ ስቴት ሃገር ዝኾነት ዓዲ ማለት። ስለዚ እዚ ኣይግበርን። ከምኡ ክገብር እየ ተይሉ እውን ለኣና ይጸልወና እዩ፣ ብቐጥታ ይኹን ብዘይቀጥታ። እንዲያውም ብቐጥታ እዩ ዝጸልወና፣ ብዘይቀጥታ ዝበሃል ነገር የለን። ሶ ትግራይ ማእኸል ኲናት ክትከውን እያ። ማእኸል ኲናት ንኸይትኸውን እንታይ ክንገብር ኣለና ዝብል፣ እዚ ንዝምልከቶ ሰራዊት እውን፣ ንፖለቲካ፣ ነቲ ዝመርሕ ዘሎ ኣካል እውን ምግዳፍ ጽቡቕ እዩ። ብዝኾነ ግን ኣልቲሜትሊ ኣብ መንጎ ኢትዮ ኤርትራ ኲናት ከይፍጠር ንሕና ክንገብር ኣለና፣ ካብዚ ኢና ክንኸስብ ንኽእል ኢለ እየ ዝኣምን ኣነ። ምናልባት ኣነ ዝፈርሕ ሻዕብያ ክትኩስ ይኽእል እዩ ቀዲሙ እምበር ኣብይስ ሓንቲ ዓረር ክትኩስ እዩ ልብል እምነት የብለይን። ኣብዚ ሕዚ ሰዓት ናይ ኢሳያስ ስርዓት ለውጢ ምግባር ኣይከኣልን፣ እንተተገይሩ እውን ሓደጋ እዩ ንኣና እውን። ኣብዚ ሕዚ ሰዓት ኣነ ብስርዓት ህግደፍ ብጣዕሚ ኣምሪሮም ካብ ዝጸልኡ ሰባት ሓደ እየ። ነገር ግን እቲ ረብሓን ክሳርኡን ክርኢ ኣለኒ። ኣብዚ ሕዚ ሰዓት ስርዓት ኢሳያስ ምግላፍ ካብ ኤርትራ ለኣና ሓደጋ እዩ። ሓዱሽ ናይ ፖለቲካዊ ሃዋህው እዩ ክመጽእ። ኩሉ ግዜ ሓደ ሓያል መንግስቲ ክወድቕ ከሎ ናይ ደገ ኢድ ምትእትታው ኣሎ እዩ። ዳይሬክትሊ ንሕና ስለ ንዳወብ ምስ ኤርትራ እውን ለኣና ሓደጋ እዩ እዚ። ለኣና ሓደጋ እዩ። ስለዚ ክንከላኸሎ ኣለና። ግን ኣብይ ናይ ኤርትራ ስርዓት ናይ ምቕያር ዓቕሚ የብሉን። ኣሜሪካውያን ኣለዎም፣ ምዕራባውያን ኣለዎም፣ ይፍለጥ እዩ። ኢሳያስ ግን ከምኡ ክኾን ድዩ ኣይኾንን? I don't think so, because ምስ ስዑዲ ዘለዎ ርክብ፣ ምስ ግብፂ ዘለዎ ርክብ፣ ምስ ራሽያ ዘለዎ ርክብ፣ ምስ ቻይና፣ ቻይና ከይድ ከለኹ እቲ ዝነበረ ኣቀባብላ ገለ ርኢኹም ዘሎ ርክብ ስቕ ኢልካ ቀሊል ነገር ኣይኮነን። ኢሳያስ ማለት ተፈተወ ተጸልአ ማለት እዩ። ኣብ ዓለምና ካብ ዘለዉ ዓበይቲ ፖለቲከኛታት እቲ ሓደ ሰብ እዩ። ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ኣነ ዝኣምን። ኣብ ዓለም ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ዝኣምን ኣነ። ካብኦም እቲ ሓደ ኢሳያስ እዩ። ካብ ኣፍሪካ ከዓ ብሕታዊ ጂጋንት ዝኾነ ፖለቲሻን እዩ ኢሳያስ ኣፈወርቂ። ተፈትዎ ተጸልአ። በት እቲ ዝኽተሎ ፖለቲካ ይጠቅም ዶ ይጎድእ ካሊእ ጉዳይ እዩ። ስለዚ ኣብይስ ኣብ ቅድሚ ኢሳያስስ ምንም ማለት ይኾነ እና ሊስት ላይክሊ ክኸውን ይኽእል። ስርዓት ኢሳያስ ተተቐይሩ ግን ስርዓት ኣዲስ ኣበባ እውን ዘይቕየረሉ ምኽንያት የለን። ምኽንያቱ እሱ ናብ ኣስመራ ከይድ ከሎ ናብ ኣራት ኪሎ ዝኸይድ ሓይሊ እውን ስለ ዘሎ ማለት እዩ። ስለዚ ኣነ እዚ እዩ ዝረአየኒ።